ሸውዓተ ናይ ትርፋንጀት ረኽሲ ናይ መጠንቀቕታ ምልክታት ፍርቂ ለይቲ ብሕማም ከብዲ ምኽንያት ካብ ምድቃስኩም ክትለዓሉ እንተለኹም ሕሰብዎ። ኣብ መጀመርታ ዝበላዕኽዎ ምግቢ ዝሕመን ዘሎ ክትብሉ ትኽእሉ ኢኹም። ቁሩብ ማይ እውን ክሰትዩ ትኽእሉ ኢኹም፣ ምናልባሽ እንተፀረጎ ብዝብል ተስፋ። እቲ ቃንዛ ኣብ ክንዲ ዝቕንስ ግን እንዳባእሰን ናብ ሓደ ጎኒ ክዘውርን ይጅምር እሞ በዚ ምኽንያት ድማ ሕድሕድ ምትንፋስ ወይ ድማ ሰሓቕ ምቾት ክኸልአኩም ይጅምር። ድሕሪ ሰዓታት ኣብ ክፍሊ ህጹጽ ሕክምና ብሰንኪ ረኽሲ ትርፋንጀት ዓርሰኹም ትረኽብዎ። በዚ ፍጥነት እዩ ከጋጥም ዝኽእል። ቅድሚ ነገራት ምበኣሶም እቶም ናይ መጀመርታ ምልክታት እንተፈሊጥኩምዎም ከ ኣብ ናይ ሎማዓንቲ ቪድዮ ድማ እቶም 7 ዓበይቲ ናይ መጀመርታ መጠንቀቕታ ምልክታት ረኽሲ ትርፋንጀት ክንርኢና። ድሕሪ ምግቢ ምብላዕ ኣካላዊ ምንቅስቓስ ምግባር ከ ናይ ትርፋንጀት ረኽሲ የምጽእ እዩ? ምሳይ ጽንሑ። ምኽንያቱ ኣብ መወዳእታ እዛ ቪድዮ ከምዚ ዓይነት ምልክታት እንተስተውዒልኩም መዓዝ ዘተሓሳስብ ምዃኑ መዓዝ ዘየስግአኩም ምዃኑን እንታይ ክትገብሩ ከም ዘለኩምን ክሕብረኩም እየ። መጀመርታ ግን ናይ ትርፋንጀት ረኽሲ ወይ ድማ ኣፐንዲሳይትስ እንታይ ምዃኑ ንርአ። ትርፋንጀት ንእሽተይ ኣጻብዕቲ ትመስል ጅባ ኮይና ምስ ዓብይ መዓንጣ ተታሒዛ ትርከብን ኣብ ታሕተዋይ የማናይ ክፋል ከብድና ትርከብ እያ። ንምንታይ ግልጋሎት ኣብኡ ከም ዝተፈጠረት ድማ እዚ ዝበሃል ምኽንያት የለን። ሓደ ሰባት ንጥዕናና ጠቐምቲ ዝኾኑ ባክተርያታት ንምቕማጥ ትጠቅም እያ ይብሉ። ሓደ ሰብ ግን ብዘይካ እዚኣ ብዘይ ዝኾነ ይኹን ፀገም ምስ ሙሉእ ጥዕንኡ ክነብር ይኽእል እዩ። እዚኣ ድማ ብዝደረቐ ፍታን ወይ ብዝሓበጠ ናይ ሊምፍ ቲሹ ወይ ድማ ብጽግዕተኛ ሓሳኹ ስሕት ኢሉ ድማ ብዝተዋሓጠ ጥንክር ዝበለ ነገር ክትዕጾ እንተላ ረኽሲ ትገብር። እዚ ረኽሲ ኢና ድማ ብተለምዶ ትርፋንጀት ወይ ድማ ኣፐንዲሳይትስ እንዳበልና ንጽውዖ። እቲ ዘፍርሕ ነገር ግን እዚ እዩ። ብዓለም ለኸ ደረጃ ናይ ትርፋንጀት ረኽሲ ብህጹጽ ሕክምናዊ ረድኤት ዘድልዮም ሕማማት ብቐዳምነት ዝጥቀስ እዩ። ሸለል እንተተባሂሉ ድማ ይቕደድ እሞ እቲ ረኽሲ ናብ መላእ ከብዲ ይስፋሕፋሕ። እዚ ፐሪቶናይትስ ንብሎ ማለት እዩ። እዚ ድማ ቀታሊ እዩ። ስለዚ ብኸመይ እዚ ተራ ናይ ከብዲ ሕማም ዘይምዃኑ ንፈልጥ ወይ ድማ ሓደገኛ ምዃኑ ንፈልጦ ብኸመይ? ናብቶም 7 ናይ መጠንቀቕታ ምልክታት ናይ ትርፋንጀት ረኽሲ ምስ ኣብነታቶም ንእተው። ምእንቲ ሸለል ኢልና ከይንሓልፎ። እቲ ቀዳማይ ቦትኡ ዝቐያይር ሕማም ከብዲ እዩ። እዚ እቲ ብዋናነት ዝተለመደ ናይ መጠንቀቕታ ምልክት እዩ። እቲ ቃንዛ ኣብዛሕትኡ ግዜ ዝጅምር ኣብ ከባቢ ሕምብርቲ እዩ። ኣብ ውሽጢ ሰዓታት ድማ ናብ ታሕተዋይ የማናይ ክፋል ከብዲ ይንቀሳቐስ። ንምንታይ እዩ እዚ ዘገድስ? ኣብ መጀመርታ እቲ ቃንዛ ግልጽ ኣይኮነን። ከም መንፋሕቲ ወይ ድማ ምግቢ ብኣግባቡ ናይ ዘይምሕዋቕ ፀገም እዩ ዝመስል። እቲ ቃንዛ ናብዚ ቦታ ክቕየር እንተሎ ብፍላይ ናብ የማናይ ታሕተዋይ ክፋል ከብዲ እታ ትርፋንጀት ትኹረት ከም ዘድልያ ትሕብር እያ ዘላ። ንኣብነት ኣብ ክሊ 13 ክሳብ 19 ዓመት ዕድመ ዝርከብ ቆልዓ ድሕሪ ምሳሕ ሕማም ከብዲ ክስምዖ ይኽእል እዩ። ወለዲ ድማ ናይ ምግቢ ምምራዝ ኢሎም ክሓስቡ ይኽእሉ እዮም። ከባቢ ምሸት ግን እቲ ቃንዛ ናብ የማናይ ታሕተዋይ ክፋል ከብዲ ይኸይድ እሞ ቀሊል ናይ እግሪ ጉዕዞ ምግባር ወይ ሰሓቕ ከይተረፈ ይሕሞ።